ሰላምታናት ሎሚ ኣባና ኪድ ሓድሽ ነገር ንምሃር ብዛዕባ እንስሳ ፍሩታ ክንመሃር ኢና ነዙራ ኣበይ ኮን ጠጠው ትብል ብሓባር ክንሪኣ ኢና ትኾልል ኣላ ቀሪባ ንፀበያ ቀሪባ ሃየደ ኣነ ጠምት ኩላትና ብሓባር ኣበይ ጠጠው ትብል ትኸውን ደው ኢላ ኣብ ታንደልያ ንሳያ ታንደልያ በሉ ረኺብናያ ደጊምና ነዙራ ሓድሽ ነገር ክንመሃር ኣስማት ፍረታት እንስሳ ብሓባር ንመሃር ሓቢርና ንፃወት ፍልጠት ጥዑም እዩ ማራ ጥዑም እንደገና ነዙራ ኩላትና ብሓባር ንመልስ ኣበይ ደው ኢላ ኣብ ፈረስ ወይስ ኣብ ፍሩታ ኣበይ ኣብ ፍሩታ ሜለ ማንጎስ ባናና ወይኒ ኣበይ ኣብ መኪና መርከብ መኪና ደጊምና ነዙራ ሄጂ ድማ ንኺድና መጓዓዝያ ብመኪና ብመርከብ ወይስ ብነፋሪት ላዕሊ ዝበረረት ከም ንፋስ ትኾልላላ ተዳለው ቆልዑ ማዕበል ከይመፀ ናብታ መርከብ ክንከይድ ዙሪ በሊ ፍረታት እንስሳ መጓዓዝያ ብሓጎስ ምንታን ሓቢርና ንፃወት ፍልጠት ሓይሊ እዩ ፍልጠት ጥዑም እዩ